ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ርእሰ ከተማ ኤርትራ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ብዛዕባ ኲናት ትግራይን ፖሊሲ ኣሜሪካን ኣብቲ ዞባ ንሚኒስተር ዜና ኤርትራ ዝሃቦ መልሲ፣ ኢትዮጵያ ብቁጽሪ ተመዛበልቲ ክብረ ወሰን ምሓዛ፣ ፑቲን ናብ ቀዳማይ ሚኒስተር ኣብይ ኣሕመድ ዝለኣኾ ደብዳበ፣ ኣብ ኤርትራ ኣጋጢሙ ዘሎ ምእሳር ኣመንቲ ወንጌላውያን ኣብያተ ክርስትያናት፣ ፑቲን ምስ ዘለንስኪ ክራኸብ ሕቶ ከም ዝቐረበሉን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ኣብ ዓመተ 2021 ብዝሒ መረበቱ ገዲፉ ዝተመዛበለ ህዝቢ ቁጽሩ 5.1 ሚልዮን ብምብጽሑ፣ ብዓለም ደረጃ ቅድሚ ሕጂ ተመዝጊቡ ዘይፈልጥ ናይ ተመዛበልቲ ክብረ ወሰን ብምሓዝ፣ ብብዝሒ ተመዛበልቲ ኣብ ዓለም ኣብ ቅድሚት ተሰሪዓ። ሓደ ማእከል ምክትታል ውሽጣዊ ምዝንባል ዝበሃል ትካል ኣውጺኡ ኣብ ዘሎ ሓድሽ ጸብጻብ ከኣ፣ ኣብ ውሽጢ ኢትዮጵያ ብሰንኪ ዘጋጠመ ግጭትን ዓመጽን ኣብ ዓመተ 2021 ጥራይ 5.1 ሚልዮን ህዝቢ መረበቱ ገዲፉ ብምዝንባሉ፣ ካብቲ ኣብ ዓመተ 2020 ተመዝጊቡ ዝነበረ ቁጽሪ ብሰለስተ ዕጽፊ ከም ዝዓበየን፣ እዚ ኸኣ ነታ ሃገር ብተመዛበልቲ ኣብ ቀዳማይ ደረጃ ክትስራዕ ጥራይ ዘይኮነ፣ ክብረ ወሰን ክትሕዝ እውን ገይርዋ ከም ዘሎ እዩ ሓቢሩ። እቲ ትካል ንውሽጣዊ ምዝንባል ዝብል ኣበሃህላ ክገልጽ እንከሎ፣ ዶብ ከይሰገርካ ኣብ ውሽጢ ሃገር ካብ መረበትካ ክትወጽእ ተገዲድካ ናብ ካልእ ኣብ ውሽጢ እታ ሃገር ዘሎ ቦታ ምስ እትስደድ እዩ ዝብል። ጠንቂ ናይዚ ኣብ ኢትዮጵያ ኣጋጢሙ ዘሎ ውሽጣዊ ምዝንባል ክገልጽ እንከሎ ኸኣ እዚ ትካል፣ ጠንቂ ናይቲ ዘሰንብድ ቁጽሪ ኢትዮጵያውያን ተመዛበልቲ ኣብ ዓፋር፣ ኣምሓራን ትግራይን ኣብ ልዕሊ ሰላማውያን ሰባት፣ ትካላት ጥዕና፣ ኣብያተ ትምህርቲ ዝተፈጸመ መጥቃዕቲ፣ ተራእዩ ዘይፈልጥ ቁጽሪ ሓደስትን ተደጋጋምን ምዝንባል ስለ ዘበገሰ እዩ ክብል ሓቢሩ። ቅድሚ ሕጂ ዝነበረ ክብረ ወሰን ቁጽሪ ውሽጣዊ ተመዛበልቲ ኣብ ሶርያ ኣብ 2013 ዘጋጠመ ናይ 3.5 ሚልዮን ህዝቢ ምዝንባል እዩ ነይሩ። እዚ ጸብጻብ ብተወሳኺ ኣብ ትግራይ ብሰንኪ ዝተኻየደ ኲናት ዓሚቕ ሰብኣዊ ቅልውላው ከም ዘጋጠመ፣ ውድብ ሕቡራት ሃገራት ከኣ መንግስቲ ኢትዮጵያ ዘድሕን መድሃኒትን መግብን ናብ ትግራይ ከይበጽሕ ዝኸልከለ ብጭቡጥ ሰብኣዊ እገዳ ከም ዘቐመጠ ገሊጹ ክብል እዩ ሓቢሩ ዝርከብ። እዚ ከምዚ ኢሉ እንከሎ ድማ ካልእ ምስ ኢትዮጵያ ብዝተሓሓዝ ዜናታት፣ ፕሬዚደንት ሩስያ ቭላድሚር ፑቲን ናብ ፕሬዚደንት ኢትዮጵያ ሳህለወርቅ ዘውደን ናብ ቀዳማይ ሚኒስተር ኣብይ ኣሕመድን ብምኽንያት ስርዓት ደርጊ ዝወደቐሉ ዕለት ናይ እንቋዕ ሓጎሰኩም መልእኽቲ ሰዲዱ። ቭላድሚር ፑቲን ኣብቲ ዝሰደዶ ደብዳበ እንቋዕ ሓጎሰኩም ድሕሪ ምባል፣ ዝምድና ሩስያን ኢትዮጵያን ኣብ ጽቡቕ ልምድታት ምሕዝነትን ሓድሕዳዊ ምክብባርን ዝተመስረተ እዩ። ብናይ ሓባር ጻዕርታት ኣብ ዝተፈላለየ መዳያት ንረብሓታት ህዝብና ዝኸውን ምዕባለ ክነረጋግጽ፣ ሃናጺ ምትሕግጋዝ ክነዛይድ ከም እንኽእል እምነት ኣለኒ። እዚ ድማ ንዞባዊ ጸጥታን ምርግጋእን ንምሕያል ዝዓለመ እዩ ብምባል፣ ፕሬዚደንት ፑቲን ንቀዳማይ ሚኒስተር ኣብይ ኣሕመድን ፕሬዚደንት ሳህለወርቅ ዘውደን ጽቡቕ ጥዕናን ኩሉ ዓወትን ድሕሪ ምምናይ፣ ንኹሉ ኢትዮጵያዊ ሰላምን ጽቡቕ ህይወትን ይምነየልኩም ክብል እዩ መልእኽቱ ሰዲዱ ዘሎ። ኣብ ርእሰ ከተማ ኤርትራ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ነቲ ሚኒስተር ዜና ኤርትራ የማነ ገብረመስቀል ብዛዕባ ኣብ ኢትዮጵያ ትግራይ ዘሎ ኩነታት ኣመልኪቱ ንህወሓት ከምኡ ድማ ፖሊሲ ሕቡራት መንግስታት ኣሜሪካ ኣብቲ ዞባ ጠቒሱ ዝጸሓፎ ጽሑፍ ናይ ተቓውሞ መልእኽቲ ለጢፉ። እቲ ኤምባሲ ብመንገዲ ዕላዊ ናይ ፌስቡክ ሕሳቡ ገይሩ ኣብ ዘርግሖ ጽሑፍ፣ ሚኒስተር የማነ ገብረመስቀል ንፖሊሲ ሕቡራት መንግስታት ኣሜሪካ ብትኽክል ኣይገልጾን ኣሎ ድሕሪ ምባል፣ ቃል ብቓሉ ከምዚ ዝብል ጽሑፍ እዩ ጠቂዑ ዘሎ። ካብ ሕዳር 2020 ጀሚሩ ኤምባሲ ኣሜሪካ ኣብ ኣስመራ ኤርትራ ዝጸሓፎ ናይ ፌስቡክ ጽሑፋት ተመሊስኩም ከም እትርእይዎ፣ ሕቡራት መንግስታት ኣሜሪካ ብዛዕባ መጥቃዕቲ ህወሓት ኣብ ልዕሊ ሰሜን እዝ ስክፍታ ብምግላጽ፣ ህወሓት ናብ ኣስመራ ሮኬት ምስዳዱ ድማ ኮኒኑ እዩ። ኣብ ዝቐጸሉ ኣዋርሕ ኣሜሪካ ንኹሎም ኣብቲ ግጭት ዝሳተፉ ወገናት ነቲ ጎነጽ ጠጠው ከብሉን ብዘተ ፍታሕ ክደልዩን ጸዊዓ። ብተወሳኺ ኣሜሪካ ብኹሎም ወገናት እቲ ግጭት ዝተፈጸሙ ግህሰት ሰብኣዊ መሰላት ብተደጋጋሚ ትኹንኖ ነይራ። ከምኡ እውን ግህሰት ሰብኣዊ መሰላት ህወሓት ዝኹንን ጽሑፋት ሓዊሱ እዩ። ብዛዕባ ግህሰት ሰብኣዊ መሰላት ኤርትራ ኣብ ትግራይ ብዙሕ ጽሑፋት ተዘርጊሑ ነይሩ። ሓይልታት ኤርትራ ከምቲ ኮሚሽን ሰብኣዊ መሰላት ኢትዮጵያ፣ ውድብ ሕቡራት ሃገራትን ካልኦት ብዙሓትን ዝሰነድዎ ጾታዊ ዓመጽ፣ ቅትለት ህጻናትን ሓዊሱ ሰፊሕ ግፍዕታት ፈጺሞም። ነቲ ግጭት ከኣ ስለ ዘናውሐ፣ ንኢትዮጵያ ስእነት ምርግጋእ ስለ ዘጋደደ፣ ከምኡ ድማ ኣብኡ ዘሎ ሰብኣዊ ቅልውላው ስለ ዘጋደደ፣ ኣሜሪካ ኤርትራ ሓይልታታ ካብ ሰሜን ኢትዮጵያ ክትስሕብ ብተደጋጋሚ ጸዊዓ እያ። ኣብ ዝሓለፈ ጽድያ፣ ኣሜሪካ ኣብ ልዕሊ ሓይልታት ምክልኻል ኤርትራ፣ ህግደፍ፣ ከምኡ ድማ ካልኦት ኣብ ሰሜናዊ ኢትዮጵያ ወተሃደራዊ ስርሒታት ኣብ ምፍጻም ብቐጥታ ዝተሳተፉ ሰበ ስልጣንን መንግስትን ኣካላት ኤርትራ እገዳ ኣንቢራ ነይራ። ኣብ 2002 ኮሚሽን ዶብ ኤርትራን ኢትዮጵያን ንኤርትራ ባድመን ተዛመድቲ ኣከራኻሪ ቦታታትን ክወሃብ ወሲኑ እዩ። ኣሜሪካ ክልቲአን ሃገራት ነቲ ናይ ዶብ ውሳነ ስምምዕ ንምትግባር ብሓባር ክሰርሓ ትላቦ። ኤምባሲ ኣሜሪካ ኣብ ኣስመራ ኤርትራ ፈተውትን በጻሕትን ዋላ እውን ምስ ፖሊሲ ኣሜሪካ ዘይሰማምዑ ሓሳቦም ክገልጹ ብሓጎስ ይቕበል። እዚ ክበሃል ከሎ ንሓቅታት ዘኽብር ሓላፍነታዊ ክትዕ ክኸውን ኣለዎ። እቲ እንልጥፎ ሓበሬታ ቅኑዕ እዩ። ሚኒስተር የማነ ፓርላማንን ሚኒስተር ዜና ኤርትራን ንፖሊሲ ኣሜሪካ ብትኽክል ክገልጹን ብሰፊሑ ድማ ኤርትራውያን ሓሳባቶም ብናጽነት ክገልጹ ምእንቲ ኣብ ውሽጢ ኤርትራ ዘሎ ጉዳያት ከምኡ ድማ ኣብ ሰሜን ኢትዮጵያ ዝካየድ ዘሎ ግጭት ንጡፍ ዘተ ክካየድ ክፈቕድሎምን ብኣኽብሮት ንላቦ ክብል ኤምባሲ ኣሜሪካ ንሚኒስተር ዜና ኤርትራ የማነ ገብረ መስቀል ጻውዒት ዝርከቦ መልሲ ሂቡ እዩ ዝርከብ። ካልእ ምስ ኤርትራ ብዝተሓሓዝ ድማ ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ኣብ ኤርትራ ብውሕዱ 17 ኣመንቲ ወንጌላውያን ኣብያተ ክርስቲያናት ከም ዝተኣስሩ ሓቢሩ። ብመሰረት እቲ ተዘርጊሑ ዘሎ ሓበሬታ ከኣ እቶም ኣመንቲ ኣብ ሓደ ቦታ መንፈሳዊ ኣኼባ እናካየዱ እንከለዉ እዮም ብኣባላት ጸጥታ ኣብ ትሕቲ ቀይዲ ኣትዮም ዝብል ኮይኑ፣ ኣብ ትሕቲ ቀይዲ ምስ ኣተዉ ከኣ ናብቲ ካብ ርእሰ ከተማ ኣስመራ ውጽእ ኢሉ ዝርከብ ቤት ማእሰርቲ ማይ ስርዋ ከም ዝተወስዱ ተገሊጹ። እቲ ቤት ማእሰርቲ ብዙሓት ኣባላት ናይተን ዝተኣገዳ ኣብያተ ክርስቲያናት ክእሰሩሉ ዝጸንሑ ምዃኑ ይፍለጥ። መንግስቲ ኤርትራ ኣብ 2002 ሓያሎ ወንጌላውያን ኣብያተ ክርስቲያናት ድሕሪ ምዕጻወን ንዝበዝሑ ካብ መራሕተን ክኣስር ምጽንሑ ዝፍለጥ ኮይኑ፣ ክሳብ ሕጂ ንኣስታት 20 ዓመታት ዝተኣስሩ ከም ዘለዉ ይፍለጥ። እቶም እሱራት ፍሉጣት ሓካይም ዝነበሩ ኣቕሽሽቲ ኦርቶዶክሳዊት ቤተ ክርስቲያን እውን ዝርከብዎም ኮይኖም፣ ከም በዓል ዶክተር ፍጹም ገብረ ንጉስ፣ ዶክተር ተኽለኣብ መንግስተኣብን ዶክተር ክፍሉ ገብረ መስቀልን ፓስተር ኪዳነ ወልዱን ሃይለ ናይዝግን ገለ ካብቶም ፍሉጣት ካብ 2004 ኣትሒዞም ኣብ ትሕቲ ቀይዲ ምስ ኣተዉ ዘይተፈትሑ እዮም። እዚ ይኹን እምበር ኣብ ገለ እዋን ሕልፍ ኢሉ ተኣሲሮም ዝጸንሑ ሰዓብቲ እዘን ኣብያተ ክርስቲያናት ክፍትሑ ተራእዮም እዮም። መራሕቲ ፈረንሳን ጀርመንን ንፕሬዚደንት ቭላድሚር ፑቲን ምስ ፕሬዚደንት ዩክሬን ዘለንስኪ ቀጥታዊ ዕቱብ ዝርርብ ከካይድ ከም ዝሓተትዎ ቤት ጽሕፈት ቻንስለር ጀርመን ገሊጹ። ኢማኑዌል ማክሮን ኦላፍ ሾልዝን ምስ ፑቲን ጉዳይ ዩክሬን ተዛመድቲ ዛዕባታትን ኣልዒሎም ብቴሌፎን ን80 ደቓይቕ ከም ዝተዘራረቡ ተገሊጹ ኣሎ። ብተወሳኺ ቤት ጽሕፈት ቻንስለር ጀርመን ክልቲኦም ብቕልጡፍ ተኹሲ ደው ክብልን ሰራዊት ሩስያ ካብ ዩክሬን ክስሕብን ንፑቲን ሓቲቶም ኣለዉ ክብል ይገልጽ። መራሒ ሩስያ ሞስኮ ምስ ኪየቭ ዳግማይ ዘተ ክትጅምር ድልውቲ ከም ዘላ ኣረጋጊጹ ኣሎ። እዚ ይኹን እምበር እቲ መግለጺ ኣብ መንጎ ፑቲንን ዩክሬናዊ መዘንኡ ቮሎዲሚር ዘለንስክን ቀጥታዊ ዝርርብ ክካየድ ብዛዕባ ዘሎ ተኽእሎ ኣይጠቐሰን። ፕሬዚደንት ዩክሬን ኣቐዲሙ ንዝርርብ ብዙሕ ህንጡይ ከም ዝኾነ እኳ እንተገለጸ፣ ነቲ ግጭት ንምዕራፍ ግን ኣድላይ ምዃኑ ከም ዝኣምን ገሊጹ ነይሩ እዩ። ሩስያ ብ24 ለካቲት ኣብ ልዕሊ ዩክሬን ወራር ካብ እትጅምር ንድሓር፣ ልኡኻት ሩስያን ዩክሬንን ብርሑቕን ብኣካልን ሓያሎ ዙርያታት ዘተ ኣካይዶም እኳ እንተነበሩ፣ ኣብዚ ዳሕረዋይ እዋን ግን እቲ ዝጸንሐ ጻዕርታት ደው ኢሉ እዩ ጸኒሑ። ፈረንሳን ጀርመንን ብተወሳኺ፣ ፕሬዚደንት ፑቲን ካብ ፋብሪካ ሓጺን ኣዞቭስታል ከም ምሩኻት ኲናት ዝተወስዱ 2500 ዩክሬናውያን ተዋጋእቲ ክፈትሕ ተማሕጺኖን ኣለዋ። እቲ ዓብዪ ፋብሪካ ሓጺን ኣብታ ካብ ሓይልታት ሩስያ ዝወረዳ ደብዳብ ቦምባታት ነዊሕ ተጻዊራ፣ ሕጂ ግና ዑና ኮይና ዘላ ደቡባዊት ከተማ ማሪዮፖል ዝርከብ እዩ። ኣብ መጀመርታ ናይዚ ወርሒ ሰበ ስልጣን ሩስያ እቶም ኣብ መወዳእታ ኣብቲ ፋብሪካ ዓሪዶም ዝነበሩ ዩክሬናውያን ተቓለስቲ ኢዶም ከም ዝሃቡ ክገልጹ እንከለዉ፣ ፕሬዚደንት ዘለንስኪ ግን ንኽወጹ ፍቓድ ከም ዝተዋህቦም እዩ ዝዛረብ። ሩስያ ኣቐዲማ ልዕሊ 900 ካብቶም ዩክሬናውያን ናብታ ኣብ ዝሓዘቶ ግዝኣት ዶናስክ እትርከብ ኦለኔቬካ ዝተባህለት ቁሸት ዝተኸፍተ ሓድሽ ቤት ማእሰርቲ ከም ዝተሰጋገሩ ገሊጻ ነይራ እያ። ውሑድ ቁጽሪ ዘለዎም ብኸቢድ ዝቖሰሉ ዩክሬናውያን እውን ናብ ሆስፒታል ተወሲዶም እዮም። ዩክሬን ከም ኣካል ናይቲ ዝግበር ምልውዋጥ እሱራት ዜጋታታ ክፍትሑ ተስፋ እኳ እንተለዋ፣ ሩስያ ግን ነዚ ኣየረጋገጸትን። ገለ ኣባላት ባይቶ ሩስያ እቶም ተታሒዞም ዘለዉ ዩክሬናውያን ክፍረዱ ወይ ክቕተሉ ይከራኸሩ ከም ዘለዉ ይፍለጥ። ኣብቲ ሰለስቲኦም መራሕቲ ዝገበርዎ ናይ ቴሌፎን ዝርርብ፣ ብተወሳኺ መራሕቲ ፈረንሳን ጀርመንን ሰደድ እኽሊ ንምርግጋእ ምእንቲ ክሕግዝ ነቲ ሩስያ ኣብ ወደብ ኦዴሳ ዩክሬን ኣጽኒዓቶ ዘላ እገዳ ከተልዕሎ ንፑቲን ተማሕጺኖም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።